ትዕግስትን ከምቲ እኽሊ ዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቓታ። ምስ ዝነፍስ ንፋስ ናብ ዝናብትን ዘለ ትስዕሮያ ዓለም ዕርፉ ንዘስፈለ ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ስኢለ ሓደ ዘይቐስን ቆልዓ ኣሎ ኣብቲ ገዛ በጃኻ ኢለካ። እንታይ ትብለ ጓለይ? እዛ ስድራ እኮ ሰላም ከሊእዋ። ነዛ ነገር እዚኣ ንስኺ ጥራሕ ክትፈትሕያ። ንስኺ እንተ ደኣ ተዛሪብኪ ሓንቲ የብልን። ኣቲ ሊሊ፣ ኣይተዛረብኩዎን ኢልኪ ትሓስቢ? ኣነ ግዲ እንታይ ዝዛረብ እሱ ዘይኮነ ንዓኻ ሰይጣን ራቕ ዝብል ዘሎ። እዚ እኮ ምስጋድን ዘይምስጋድን ኣይኮነን። ፍቕሪ ደሊኻ ምእንቲ ሰላምን ስኒትን ናይዚ ስድራ ቤት እንዳበልካ ትሕት ትብል። ካባኻ ሓሊፉ ደኣ እሞ መን እዩ ክዛረባ? መን ከእምና? መን እዩ ከረድኣ ዝኽእል? ንዓ በጃኻ ኢለካ ግድን ክትሰምዓካ ከም ዘለዋ ግበር። ግድን ከኣ ክትሰምዓካ ኣለዋ። እወ ክሰምዓኒ እንድዩ ነይሩ። ነታ መኪና ንሱ ከም ዝሓዛ ምስ ፈለጥኩ እኮ ደጋጊመ ደዊለሉ እየ። ጸቒጣና ኣሎ ሓደ በዓል ታክሲ። እዋይ ዘየውሃናስ ዘይትድውልልና ካብ ምንታይ ኣምጺእኺ ናይ ታክሲ ክትከፍሊ? ኣርሴ ድሓን እኮ እቲ በዓል ታክሲ ካብ ቁሩብ እንዲ ብዙሕ ኣይኽፍለናን እዩ ንዓና። ጽቡቕ ኣማነይ እታ ገዛ ትዝክራ እንዲኻ? እምባእ እንድዒ እቲ ሸባሽ። እወ እወ። በቃ በል ደሓን ኣብቲ ከባቢ ምስ በጻሕኩ ሳይ ስእና ንኸውን ኣሓትትካ። መርሓባ መርሓባ መርሓባ። ደዊሉ። ርኢኻ ዕምሪ ጥውምቲ ልጅና ኣዛ ግልባት ነበል ኣስተሰላ ደዊሉ። ኣይቀስንን ኢለኩም ከ። ሃሎ ወይ ዝብሩኽ ከመይ ቀኒኻ ያዕቆብ ወደይ? ሕጂ ክድውል እንዳበልና ደዊልካ ባስ። ከላስ ብጀካ ያዕቆብ ካልእ ዝድውል ሰብ የለን ያኒ። ምንት? ጀማል የ ጀማል ዓም መሓመድ። ጀማል ድኻ ያዕቆብ እንዲ መሲልካኒ። ኣይዋ ክስምዓኩም እንደ ጸኒሐ ብኸምኡ እንደ እሞ ካልእ ሰብ ዝድውል የለን ዝብለኩም ጸኒሐ። ያ ጀማል ክንዲ ያዕቆብ ዝመጽእ ዋላ ሓደ ሰብ የለን። ንሱ እኮ እንታይ ተመሲሖም እንታይ ተደሪሮም ምባል ጥራይ እዩ ዝተርፎ። ሕጂ ክንዲ ያዕቆብ ክትመጽእ ደሊኻ? ዓጃይብ በለሻይ። ኣወለን ኣበይ ነይርካ? ጠፊእካ ጠፊእካ። ያ ዓም መሓመድ ሰራሓ ኣነ ከዛርበኩም ደልየ እምበር ያኒ ምሽ ክንድኡ ክንዲ ፍርቁ ወኸማን ክንዲ ርዕቡ ኢና ቀኒና። ኣይዋ ክንዲ ያዕቆብ ዝመጽእ ዋላ ሓደ ሰብ የለን። ኣበይ ደኣ ሽርብ ኢልካ ናይ ደሓን? ወላሂ ደሓን እየ በስ ሽወያ ስራሕ ጽዕቕ ኢልና ድኻም ገለ በስ። ድኻም? ኣይዋ ዓም መሓመድ ክሳብ ምሸት ንሰርሕ ወዳሕራይ ደኺምና ኩልና ገዛ ንኣቱ። ዔብ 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 ያ ጀማል። ዓም መሓመድ። ሸባብ ደኺማ ይብልን እዩ ጀማል። ድኻም ከምዚ ከማና ምስ ኣረከ ናይ ዓጃውዝ እዩ። ኒዮ በሉ። ሸባብ ደኺማ ይብልን እዩ። ሳሕ ሳሕ። ኣይትስሓቕ ኣይትስሓቕ። ሸባብ ደኺማ ሓሚማ ኣይብልን እዩ። ዋላ ሓሚሙ? ሕማም ደኣ ናይ ረቢ እንድዩ። ላኪን ገጽ ክትህቦ ይብልካን ንሕማምን ንድኻምን። ኮይስ፣ ኮይስ፣ ድሕሪ ሕጂ ንድኻም ይኹን ዋላ ንሕማም ገጽ ኣይንህቦን ኢና። ኣይዋ። ሓሚመ ደኺመ ተብዝሕ እንተኾንካ፣ ሕማም ቀጭ ተብለካ። ወይ እማ ከመይ ቀንያ? ጽቡቕ ኣላ፣ ጽቡቕ፣ ተማም ኣላ ይማኻ። ከመይ ኣሎ ክብለኪ ኣሎ? ጽቡቕ ኣላ፣ ኣልሓምድልላ፣ ደሓን ኣላ። ጠፊእካኒ ናፊቐካ ትብለካ ኣላ በለኒ። ናፊቐካ ምጻእ ትብለካ ኣላ፣ ምጻእ፣ ምጻእ፣ ዲበየት ትብለካ ኣሌት፣ ምጻእ። ሓድር፣ ሓድር፣ ክመጽእ እየ። ከላስ፣ ቻው፣ በቃ፣ መርሓባ። መርሓባ፣ መርሓባ፣ በስ ዓደት ትለየካ፣ ማዕ ሰላማ። يا دب عمر اللي طول، اللي جينا بدا من هنا يكون. شغل، شغل ملي، بس ربنا يحفظ الطلعة اللي ياك. إن شاء الله، بس إن شاء الله. ያ ክብሪ፣ ምስ ሓወቦኻ ተራኺብኩም ዶ? ተኸይፉ እምበር ይኸውን። ክላ፣ ደዊሉ ምቕባል ኣብዮ ኢለካ። ላዝም ክኸየፍ እዩ እምበር። ከመይ ጌርና ዲና ዓሪናሉ? ኣታ ጅማዕ፣ እዚ ሰብ እዚ እንዶ ረሳዕ። ሳክት እዩ። ሳክት ሰብ ዶ ይህፍትም እዩ? እዚ ሳክት ኣይኮነን እዩ። መበገሲ ናይዚ ኩሉ ሃብቲ እኮ ኣቦይ። እ? ብኸመይ? ክላ፣ ናይ ብሓቂ እዩ ዘሕርቐካ። ኣብቲ ደብዳበኡ ካብ ዝሓወቦይ ከይተሰከፍኪ ገንዘብ ውሰዲ ኢሉኪ። ብዙሕ ገንዘብ ምስኡ ነይርዎ ክኸውን ይኽእል። ዋይ፣ ብዙሕ እኳ እንድዒ። ግን ሓቢሮም ዝሰርሑ ስለ ዝነበሩስ ንስራሕ ዝንቀሳቐሰሉ ገንዘብ ምስኡ ነይሩ ኸውን። ብሓንሳብ እዮም ዝሰርሑ ነይሮም? እወ። ኣማን ኣብቲ ግዜ እቲ ጀማሪ ስለ ዝነበረስ ባባ ኸኣ እዩ ነዚ ስራሕ ኣተሓሒዝዎ። ባባ እዩ በጊስዎ ማለት እኮ እዩ። እንታይ ትብል ኣለኻ? እሞ ከምዚ ነይርና፣ እዝን እዝን ናይ ሓባር ኣይብልን? ከምኡ ተዝብል እንታይ ጸገም ነይርዎ? እዚ እኮ ሓደ ስሱዕ ገባት እኮ እዩ በቃ። ሰራሕ ተጋሩ። ላኪን ደሓን ይጥቀሞ። ይጥቀሞ? እንታይ ይጥቀሞ? ጠቒሞ ዶ ኣይኮንካን ትርኢ ዘለኻ? ምሽ ነጂሑ? በስ ገለ ገለ ሰባት ርኢኻ ኣለኻ፣ ንምእራሙ ዘጸግም ጌጋ እዩ ዝፍጽም። ነዚ እኮ ድኩሰሉ። ያ ክብሪ። ሓደ ከላ ሸለል በሎ ያ። ምሽ ኣለካ ከምዚ ኣብ ጥፉእ ኣይዛረብ ክፉእ ድዩ ዝበሃል? ከምኡ እዩ በስ ያ። ኖ። ዝጠፍአ ብዝጠፍኦ ክጠፍእ የብሉን። ተኽለ ከ ደሃዩ? ተኽለ ዓርከይ፣ ረቢ ጥዕና ይሃቦ እምበር፣ እዛ ሕማም ትመላለሶ ኣላ፣ ሕማቕ እዩ ዘሎ። እንታይ ጽቡቕ ረኺቦም ኢልኩሞም ኢኹም? ድሕሪ ጽገ ከመይ ኣቢሎም ክጥዕዩ? ጽገ ቀጭን፣ ለዋህ። ወይዛ ሓላል፣ ናይ ረቢ ነገር እኮ እዩ። ረቢ ደኣ ቅድሚ ክንግበረና እምበር፣ ብድሕሪ ክንዳ ዕምሪ ይብልናን። ሰብኣይ ድሕሪ ሰበይቱ በላሽ እዩ፣ ዋላ ሓንቲ ደቂቕ ኣይጸንሕን እዩ። ኣይ ከም ጽገን፣ ፈውሶም እየን ነይረን፣ ፈውሶም። ኩልኽን፣ ንስኽስ ፈውሰይ እንድኺ። ኣነ እውን ድሕሪኺ ዋላ ፍርቂ መዓልቲ እውን ኣይትኹን ክጸንሕ ኣይደልን እየ፣ ቅድሚኺ ክኸይድ ኣለኒ። ኣንቱም ሞት ወሓዮት ብኢድ ረቢ እታ። እንታይ ይፍለጥ፣ ኣነ ቅድሜኹም ይኸይድ ይኸውን። ኬን በሊ፣ ኬን በሊ፣ ቅድምኺ ደኣ ቅድምኺ። እዚኣ ወላህ በለጽ እያ። በለጽ? እወ በለጽ። ኣነ ኸ ብድሕሬኹም ኣይከብደኒን ድዩ? ላላላላላ፣ ንስኽን ትሕሻ። ረቢ ንዓታትክን ሓያላት ፈጢሩክን። ቅድምኺ ደኣ እታ ቅድመ እታ ንመዓልተይ ላቱ ቅድምኺ ትኹን። ኦሮ ከምዕሉ፣ ኦሮ ከበምዕሉ፣ በብመዓልትና ውሰደና ረብል ዓለሚን ደኣ በሉ። ኣነ እታ ናተይ መዓልቲ ተቐድሙ ብልህለ እኮ ረቢ ይሰምዓ ኸውን ኢንሻኣላህ። ኣስተግፊሩላህ በሎ። ኦሮ ከበምዕሉ ይግስ። እታ ተማምዕሉ ገይስ። ምዕሉ ገይስ። ሕነ ቤና ይኮን፣ እሺ፣ ረባ ሙራ። ኣንታ ኣባ፣ እዚ ኩሉ ሒዝዎ መጺኡ? እንታይ ደኣ ኮይኑ ንዓይ ዘይነገረኒ? ኣይ፣ ኣይነገረክን እምበኣር። ወይ ነገረና፣ ወረ ፈጺምና ኣይተራኸብና። እሞ ንሱስ እናልኪ ሰፍ ደይብል ትሕዝቶ እዩ ዝመጽእ ዘሎ። ዋይ። ወረ ንመድሃኒት ከይዱ መዓት ገንዘብ ገዲፉለይ ኣሎ። እ? ንመድሃኒት ከይዱ ገዲፉሉ። መን እዩ ከረድኣ ዝኽእል? ንዓ በጃኻ ኢለካ፣ ግድን ክትሰምዓካ ከም ዘለዋ ግበር። ግድን ከኣ ክትሰምዓካ ኣለዋ። እወ፣ ክሰምዓኒ እንድዩ ነይሩ። ኣታ መሓሪ ዓርከይ፣ ክሰምዓኒ ነይርዋ ኣይኮንካን ክትብል ዘለካ። ግድን ክሰምዓካ እዩ ዘለዋ። ካብኡ ሓሊፋ ደኣ እሞ እንታይ ክትገብረልካ? ንስኻ እኮ ተራ ሰብ ኣይኮንካን። ንስኻ እኮ ናይ ሎሚ ዓርካ፣ ናይ ጽባሕ ሰብኣያ ኢኻ። ክትገብሮ ከም ዘለዋ ትሪ ኢልካ ተዛረባ። መዓት ወደይ። ካብ ሕጂ ዝነቀወ ዝብኢ የሕድረኒ ብልቦ። እዚኣ ደኣ ካብ ሕጂ ዓርክኻ ከላ ከም ዝገበረትካ፣ ጽባሕ ንግሆ ደኣ እምቧ። ኣንታ ኣባ፣ ካብ ውላድካ ርኸቦ ኢልካዮ? እወ። ዋይ። ካባና ደኣ ኣበይ ክረኽቦ ኢሉ? ካብ ውላድካ ርኸቦ ኢሉ እዩ። ኣንታ ኣባ እሞ ዘይወለዱ? ዋእ፣ እንታይ ትብል ጓለይ? እዚ ኩሉ ሃብትን ጸጋንሲ ፈጣሪ ውላድ ኣይሃቦምን። ደሓን፣ ደሓን እዛ ጓለይ። ኣምላኽ ንብሩኽ ሰብ ድልየቱን ትምኒቱን ኣይከልኦን እዩ። ክረኽብዎ እዮም። ከም ቃልካ ግበረሎም ባቤ። ክገብረሎም እዩ፣ እንታይ ግዳ እዩ። ክረኽብዎ እዮም። ፈጣሪ ንመን ኢልዎ? ሄሎ ምሑር። ከመይ ደሓን ዶ? እዋእ፣ እንታይ ደኣ? ጽቡቕ ጌርካ እባ ሰላም በለኒ። ሰላም ኣይበልኩኽን ድየ? ኣንታ መሓሪ፣ ከምኡ ድዩ ሰላም ኣበሃህላ? እንታይ ተጸሊእካ ድዩ? ኢሂ። ኣነስ ድምጽኻ ጽቡቕ የለን ኢለ እየ። ደሓን እየ። ገለ እንታይ ሓሲብኪ? ብዛዕባ ምንታይ? ብዛዕባ እቲ ዘይተረዳዳእናሉ ነገር። ኣታ መሓሪ፣ ንሱ ደኣ እሞ ዘረዳድእ ነገር ተዝህሉ ሽዑ ዘይምተረዳዳእናሉ። በቃ? እወ፣ እንታይ ደኣ እሞ? ደሓን በሊ። ኣነስ ነገራት ቀስ ኢልካ ምስ ሓሰብካሎም ዳግመ ግምት ስለ ትገብረሎም። እዚ ደኣ እሞ ዳግማይ እዚ ምሕሳብ ዘድልዮ ኣይኮነን። ዘገላብጥ ነገር ኣይኮነን። ዝከኣል እንተዝኸውን ኣነ ዳግማይ ከዛርበካ ምደለኹ መስለካ? እሞ ድማ ንዓኻ? ደሓን በሊ፣ ደሓን፣ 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 ደሓን በቃ። ኣንታ ምሑር ተረድኣኒ እንዶ። ተረዲኤኪ እኮ እየ፣ ቻው ጥራይ ቻው። እዋእ፣ በቃ? ቻው እኮ እየ ዝብለኪ ዘለኹ፣ ካልእ ኣይበልኩን። ሕራይ፣ ቻው። ሃኒ! ሃኒ! ኣቤት። ቀልጥፍ በሊ ውድእ ደኣ በሊ እሞ ቡን ከነፍልሕ ኢና። እንታይ ደኣ ቡን? እንታይ ከምዚ ጽቡቕ ይስምዓኒ የለን። ርእሰይ ጽቡቕ ኣለኹን። ወይ ኣነ ሓፍተይ ኢሂ፣ ከመይ ጌርኪ? ኖ፣ ደሓን እየ። ከምዚ ጭርውርው ገለ ኢሉኒ። እሞ ፓናዶል ወይ ኣድቪል እንዶ ውሰዲ። ገና ሃኒተይ ደሓን እየ፣ ገድፈኒ እዩ። ቡን ከኣ ደስ ኢላትኒ። ዋይ ቡን ደኣ ኣጆኺ፣ ጸገም የለን፣ ጥዕምቲ ቡን ከፍልሓልኪ እየ። ሕራይ ሃኒተይ፣ ቀልጥፍ በሊ ምጺ። ወደይ ኣብ ሳሎን ትምህርቲ ደኣ እሞ ታርስ ሓፍተይ። ሓቂ ሓሽ ትምህርቲ ክፈቱ መዓት እየ ነይረ። ሕማቕ እካ ኣይነበርኩን። ማማ ምስ ሞተት ግን እንድዒ ኣቋሪፀዮ። ክቕፅል ኣይከኣልኩን። ምስቲ ኩነታት ገዛና ትፈልጥዮ። ባባ ከዓ ጥዕና ስለ ዘይብሉ ኩሉ ነገር ናባይ ወዲቑ። ታንያ ኣጆኺ፣ እንታይ ደኣ ኮንኪ? ትምህርቲ ኣዝዩ ኣገዳሲ እንድዩ። ግን ዕድል ሰብ ኣብ ትምህርቲ ጥራይ ኣይኮነን። ሃኒተይ፣ ኣብ ካልእ እኮ ክትዕወቲ ትኽእሊ ኢኺ። ኣኽ፣ እንዳ ናተይ ዕድልሲ ካልእ የብሉን በጃ ኢለኒ። ከምኡ ክትብሊ ከማን የብልክን። መንገድታት ህይወት እኮ ብዙሕ እዩ። ስለምንታይ ከምኡ ትብሊ ሃኒተይ? በቃ ሕጂ ግደፍዮ ሃኒተይ። በቃ ግደፍዮ። ንዓኻ ብተወሳኺ ሕማም ክሕመም ከይደኪ። ኖ፣ ደሓን። እዛ ጥራይ ኣይትጨነቒ። ኣርሱ። ስሚ ሆይ። ከመይ ቀኒኹም? ብቐኒኹም። ከመይ ቀኒኹም? ደሓን ዶ? ደሓን ዶ? ከመይ? ከመይ? ብስም ኣምላኽ፣ ደሓን ዶ ቀኒኹም? ወይ ዘበለይ። ደሓን ዶ? ከመይ ቀኒኹም? መርሓባ ብረይ። ኤማ፣ ከመይ? ደሓን ዶ? ጽቡቕ። ኣበይ ደኣ ኣለኻ? ስራሕ ሒዝካ ኣለኻ ዲኻ? መርሓባ፣ ደሓን እየ። እሞ ሻሂ ምበልኩኻ። ኣረ ጽቡቕ። ኣበይ ዲኻ ዘለኻ? ኣብቲ ከባቢ ስራሕኻ። እሞ ኦፊስ ምምጻእ። በቃ፣ ሃብ፣ ሃብ። ኣረ፣ ኣረ። ማሜ፣ ሓዳሽ ክንቆሉ ዋላ ከነሐድሳ? ኣይትቆልዋለይ፣ ኣይትሐድሳለይ። ኣቲ እዛ ቡን ብነብሰይ ጸሊኣ ኣለኹ በጃኺ። ዋ፣ ዋላ ሓንቲ ኣወል ስተይት ማማ ለምለም? ደሓን፣ ደሓን ትትረፈኒ። እሞ ሕራይ ኣወል ጥራይ ስተይ። ደሓን፣ ኖ፣ ኖ፣ ደሓን ብጥዕና ኢኻ። ኣይደለኽዋን። እሺ፣ እሞ ክልዓል? በቃ ልዕልያ በሊ። ኣንታ ንስኻ ስራሕካ ክተርስዓካ ኢኻ ሰብ። ረሲዐ እንድየ። እንታይ ዶ ተሪፉኒ? ጌጋ። ኩሉ ነገር እኮ ከም መጠኑ ክሓልፍ የብሉን። ደረጃ። ኣነ ድማ ከይትስእን። ማሚ፣ ሎማዓንቲ መዋዕልኪ ኢኺ መጺኺ ምሽ? ኣይ፣ እንታይ መዋዕለይ ደኣ? ሓዳረይከ? ሓዳርኪ ደኣ ናበይ ከይከደኪ? መን ደኣ ዝገበርከ? ሃሎ፣ መን ትብል? ህይወት ሓፍተይ? ህይወተይ ከመይ ኣለኺ? ደሓን ዶ ኣለኺ? መስገን። እ? ሓሪሳ? ኣሰይ! ዕልልልልልልልልልልልል! እንኳዓነይ፣ እንኳዓነይ። እ? እሞ ጥዕይቲ ሓራስ ድያ? ሕራይ፣ ሕራይ። እንታይ ደኣ ኣምጽያ? ወዲ ዶ ኣምጽያ ጓል? ኣሰይ፣ ሕራይ፣ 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 እንኳዓኒ። በሊ ክሳብ መጽየ ዝሪኣ እንቋዕ ማርያም ገላገለትኪ በልለይ። ሕራይ ዝሓፍተይ፣ ሕራይ፣ ሕራይ፣ ሕራይ ዝሓፍተይ፣ ብሩኽ መዓልቲ፣ ሕራይ። ኣቲ ሳባ በሉ፣ ግርማይ እኮ እያ ሓሪሳ። እዋይ፣ ጽቡቕ። ደሓን ሓሪሳ? ጽቡቕ ሓሪሳ ኢላታ። ጽቡቕ፣ ጽቡቕ። እንቋዕ ብሰላም ተገላገለት። እዋይ፣ ክንደይ እኳ፣ ክንደይ እኳ። እዋይ፣ ሳልሳያ እኳ እያ ኣቲ። እስከ፣ እስከ፣ እንታይ ሳልሳያ ደኣ? ራብዓያ እምበር። እዋይ፣ ድሮ ኣርባዕተ ቆልዑት ወሊዳ። ጥቓ ጥቓ እኳ ኢኽን ዝተመርዓኻ። ኣቲ ማሚ፣ ጥቓን ጥቓን ኣይኮናን። ንሳ ትቕድመኒ እያ። ኣይ፣ ዋላ ትቐድመኪ ደኣ እሞ ብቑሩብ እዩ። ልዕሊ ዓመት። ዓመት ዘይከውን እዩ። እንታይ ኮይኑ ዘይከውን? ልዕሊኡ ከማን። ሓንቲ ዓመት እሞ እንታይ ኣለታ? ነፊዓ ኾቲ። ኣይ ማሚ፣ ነፊዓ ዶ ኢልክያ? ነፊዓ እውን። ዋ፣ ውላድ ዶ ተረካባ እዩ? ብንእሽቶኻ ዝወለድካዮን ኣንጊህካ ዝኸድካዮን መገዲ እናሓደረ ዘሐጉሰካ እኮ እዩ። እዋ። ኣበይ እሞ ኾቲ ናትክን ደሞ ከምኡ እዩ ዝረአ። ያ ኣርሴማ ጓለይ፣ ሓቂ ኣይኮንኩን ድየ? ይልቅነስ ዕግርግር ዶ ትብል ኣለኻ ሓቂ? ብሓቂ? ሓቢረ? እንደ ከምኡ ኮይኑ ተራእዩኒ። እሞ ቤላ፣ ጽቡቕ። ቤላ? ዋ፣ ምዕባር እንዲ ጽቡቕ። ግዝፍ እንታይ ዋጋ ኣለዎ? እንድያ ወደይ፣ ኣነስ ምልእልእ ክትብለለይ እየ ዝደሊ። ወይለይ፣ ጥዕና ክህልወኒ ይደልየኒ። ኣታ ሜሮሽ እኮ ጥዕናኻ ደኣ እሞ ልዕሊ ኩሉ ከኣ እምበር ኣድልየኒ። ይትረፍ ዶ ክትሓመኒ፣ ክትዕንቀፈኒ ከማን ኣይደልን እየ። እሞ ሳምሪ ሽኮር፣ ምዕባረይ ደኣ እሞ ተኾንኪ ትጸልኢ ኣለኺ። ግዝፊ እኮ ጠንቂ ዝተፈላለየ ሕማማት እዩ። ኣነ እኮ እሞ ምስ ጥዕና ምሽ ኣለካ፣ ጥዕናኻ ዘይትንክፍ ማለት እየ። ጥዕና እንተ ደኣ ደሊኻ ምቕጣን ጥራይ እያ። ኣታ ኣርሲ ጓለይ፣ ንሕናስ እምበር ውላድካ ክንርኢ ኢና ሃረር ንብል ዘለና። ኣቲ ማሚ፣ ዘረባ እንዶ ግደፍዮ። ካልእ ኣርእስቲ ዘይተምጽኢ። ኣርሴማ ጓለይ፣ ወይ ደኣ እቲ ዘረባ እናጸላእክዮ ኢኺ እምበር፣ ካብ ዝዓቢ ኣርእስቲ ዘለና እዩ። እ? ሰብ እኮ ተወሊዱ ተወለደ እዩ። እሞ እቲ ማማ፣ ባዕለይ ድየ ጥፍጥፍጥፍጥፍ ከብሎ? ዘይምውላደይ ናተይ ሕመቕ ድዩ? ወይ ናትኪ ሕመቕ ዘይበልኩ። ኣዘራርባኺ ግን ከምዚ ክወልድ ዘይደለኹ፣ ባዕለይ ዝከላኸል ዘለኹ እዩ ዘምስል። ዋይ፣ ኣርሴማ ጓለይ፣ ሓደ ከይበልኪ ደኣ እሞ እንታይ ክትከላኸሊ? እሞ እንታይ ደኣ ክብል እየ ኣነ? ኣንቲ ጓለይ፣ ዘይክቱር ህርፋንን ድሌትን እዩ ዘዛርበና ዘሎ። ማሚ ደሓን፣ ኩሉ ኣብ ግዜኡን ኣብ ሰዓቱን ክኸውን እዩ። ደሓር ከ ኣበይ ዶ በጺሕናዮ ኢና? 7 ዓመትኩም ኣሕሊፍኩም። ዝሓለፈ ጥሪ 7 ኢኹም። እሞ 7 ዓመት እንታይ እያ ትማሚ? ውይ፣ 7 ዓመት ውሕድ ጌርኪ እንተ ኣርሴማ ጓለይ? ዋ፣ ኣብ 8 ዓመት ኣርባዕተ ቆልዑት ወሊዳ ኢና ንብላ ዘለና ንሳባ። 7 ዓመት እሞ ኣብ ዕድመ ጓል ኣንስተይቲ። ሜሮን፣ ለንቅነስ ትጠፍኣኒ ዶ ኣለኻ? ዋ፣ ኣቲ ሳምሮ? እወ፣ ኣነ ፈጺማ ክትፍለየኒ ደልኒ። ስራሕ እኮ እሞ ኣዚና ኢና ቢዚ ዘለና። ኣታ ሜሪ፣ ድሕሪ ስራሕ ዘሎ ሰዓታት እኮ ኢለካ። ሕጂ እኮ ፍቑራት ጥራይ ኣይኮናን፣ ሕጹያት ኢና። ቅድሚ ናብዚ ደረጃ እዚ ምብጻሕና ከይተራኸብና ዘይንውዕል ዝነበርናስ፣ ሕጂ እኮ ቀጻሊ እናተራኸብና መጻኢና ክንውጥን እዩ ዘለና። ኣይመስለካን? ዋ፣ ጽቡቕ እንዲኺ ዘለኺ። ሓቅኺ እኮ ኢኺ። ግን መጻኢና ንኽጽብቕ እኮ ክንሰርሕ ክንክእል ኣለና። ምርኻብናስ ምስ ስራሕ? ኖ። ድሕሪ ስራሕ እኮ እኹል ዝኾነ ግዜ እዩ ዘለና። እምበር ኣብ ቅድሚ ስራሕ ኣይትጽናሕ እኳ ዝበሃል። ኦ፣ ምናልባት ነቲ ኣብ ቅድሚ ስራሕሲ ኣብ ቅድሚ ፍቕሪ ከይትቕይሮ ኢለ እየ። ናይ ብሓቂ። ስራሕ ጸኒሕካ ገለ። ኤማ፣ ስራሕ ከመይ ኣሎ? ስራሕ ጽቡቕ፣ ደሓን እዩ። ኤማ ዓርከይ፣ ኣብ ስራሕ እኮ ኣይሓመቅካን፣ እ? ኣብ ካልእ? ኣብ ካልእ ሓቂ ዘረባ። ደሓን፣ ደሓን መብሬ ዓርከይ። እንቋዕ ጥራሕ ኣብ ስራሕ ኣይሓመቅኩ። ስራሕ እንድዩ ልዕሊ ኩሉ። እወ፣ ግን ናይ ስራሕ መንፍዓት ዋላ ኣብቲ ካልእ ክህሉ ኣይጽላእን። ኣይጽላእን እዩ ጥራሕ ዘይኮነሲ ኣገዳሲ እዩ። ኣይ መብሬ። እወ፣ ኳንካ እንታይ እሞ? ለባምካ? ናይ ለባማት እዩ። ኢዳ። ልቦና እኮ ኣርሒቕካ ምጥማት እዩ። ካልእ ትርጉም እዩ። ኣርሒቕካ ምጥማትን ኣማዕዲኻ ምሕሳብ። በቃ። መሓሪ ዓርከይ፣ የሸግረካ ከም ዘለኹ ይርድኣኒ። ግን ካባኻ ሓሊፈ ከሸግሮ ዝኽእል ሰብ ወላ ሓንቲ የብለይን። ምእንቲ ሓቀኛ ዕርክነትና ዝኽፈል ዋጋ እየ ዝሓተካ ዘለኹ። ኣንታ ማቴዎስ፣ ኣነ ባዕለይ ክገብሮ ዝኽእል ነይሩ እንተዝኸውን እኮ ጸገም ኣይምነበሮን። ሕጂ እውን ጸገም የብሉን። ምኽንያቱ ንስኻ ማለት ንሳ ማለት እዩ። ንሳ ማለት ከኣ ንስኻ ማለት እዩ። ኣንታ ኖ፣ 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 መሓሪ ዓርከይ። ንዓይ እሞ ስምዓኒ፣ ኣዝያ ከም ተኽብረካን ትፈትወካን ስለ ዝፈለጥኩ እየ ከምዚ ዝብለካ ዘለኹ። ምፍቃርን እዚ ጉዳይ እዚ እኮ እሞ በበይኑ እዩ። ኖ፣ ኖ፣ ኖ። ፍቕሪ እንተሎ ኩሉ ነገር ኣሎ። ኣንታ ንዓባ ኣብ ዘዘይቦትኡ ይተትዎ ዘረባ። ኣንቲ ኣርሴማ ጓለይ፣ ኣነ እኮ ወሊድኪ ዘይሰዓምኪ፣ ሓጎስኪ ምሉእ ዘይኮነልኪ እንዳኣሉ። ማማ፣ ስምዕኒ እሞ፣ ባህግኹም ጥራሕ ዘይኮነ፣ ብዓቢኡ ናትና ባህጊ ዘስምር፣ ቅልጥፍ ኢልና ውላድ ክንረክብ ዘይምኽኣልና፣ ሕጉስቲ እኳ ተዘይኮንኩ፣ ሕዝንትን ጉይትን ግን ኣይኮንኩን። ምኽንያቱ ኣብ ዓለም እቲ ዝዓበየ ነገር ፍቕርን እምነትን እዩ። ኣየይ። ኤህ ማማ፣ ኣይኮነን ድዩ? ደሓን ኣርሴማ ጓለይ፣ ከም እምነት ክግበረልኪ እምበር ብዘይ ውላድ ዝጸንዕ ፍቕርሲ። ብዘይ ውላድ ዝጸንዕ ፍቕሪ የለን ዲኺ ትብልኒ ዘለኺ? ማሚ፣ ስለምንታይ ትጎድእኒ ኣለኺ? እዚኣ ጓለይ፣ ኣነ ደኣ እሞ ክትበዝሕለይ፣ ክትስስንለይ፣ ክትከብርለይ ደኣ እምበር ክትጉድእኒ ዘይደሊ? ትጎድእኒ እምበር ኣለኺ። ምናልባት ንዓኺ ኣይፍለጠክን ይኸውን። ሓሳብኪ ከምዚ ክትብልኒ ዝጸናሕኪ ስለ ዝኾነ። ንዓይ ግን ውሽጣዊ ሰላመይ ኢኺ ትዘራርግለይ ዘለኺ። ነቲ ብልበይ ኣሚነ ዝተቐበልክዎን ዝነብሮን ዘለኹን ኢኺ ትፈታትንዮ ዘለኺ። ማሚ፣ ካብ ውላድ ብዘይ ፍቕሪ፣ ፍቕሪ ብዘይ ውላድ እየ ዝመርጽ። ኣይ። ኤህ ማሚ፣ ኣይኮነን ድዩ? ኣንቲ ኣርሴማ ጓለይ፣ ትጎድእኒ ኣለኺ እናበልክኒ እሞ እንታይ እየ ክብል እምበር? እንታይ እምበር? ሓንሳእ እሞ ኣርሴማ፣ ኣይትጎድእኒ እሞ። ዝመስለኒ ክዛረብ እስከ ዕድል ሃብኒ። ማማ፣ እቲ ንዓኺ ዝመስለክን ንዓይ ዝመስለንን ስለ ዝፈላለ እዩ እኮ እቲ ጸገም። ስለዚ ነቲ ንዓይ ዝመስለኒ ዘይተቐድሚ፣ እቲ ንዓይ ዝመስለኒ ዘይመስለኪ። ስለምንታይ ድዩ ምምኽኻርን ምምዕዓድን ኢህን ሚህን ምባል ዘድሊ? ሓሳብና ስለ ዝፈላለ ዶ ኣይኮነን? ንሰብ ከኣ ናትካ ሓሳብ ገዲፍካ ኣብ ናተይ ሓሳብ እቶ ኣይትብሎን ኢኻ። እዋይ እዛ ማማስ። ሓንሳብ እሞ ስምዕኒ እዛ ጓለይ። ካብ ውላድ ብዘይ ፍቕሪ፣ ፍቕሪ ብዘይ ውላድ ይሕሸኒ ዶ ኢልክኒ? እዋ። ፍቕሪ ግን ተወዳኢን ተተካኢን እዩ። ውላድ ግን ኣይትካእ ኣይልቀም። እ? ውላድካ ኣካልካ፣ ፍረ ማህፀንካ። ንትህቦ የብልካ፣ ንዝህበካ የብሉ። ኣካልካ። ክንደይ ድን ካብ ሰብኡተን ክብርን ፍቕርን ዝስእና፣ ብውላደን ተደቢሰን ከቢረን ዝነብራ? ማማ፣ ብውላዱ ዝሕጎስን ዝኸብርን ጥራሕ ዘይኮነ፣ ብውላዱ ዝሓርርን ዝጉህን ከም ዘሎ ከኣ እባ ፍለጢ። ሶሪ ኣማን ዓርከይ፣ ደፊርኒ ትበል። ግን ከኣ ደላይ ጽቡቕካ ስለ ዝኾንኩ ደፊረ ዝዛረበካ ዘለኹ። ዋእ፣ ውላድ እኳ ንህይወትካን ህላወኻን ትርጉም ዘልብስ ዝዓበየ ነገር እዩ። ሰብ ምእንቲ መን ድዩ ዝጽዕር? ምእንቲ መን ድዩ ዝሰርሕ ዝደክም? ውጽኢት ጻዕርኻን ድኻምካን እኳ ኣብ ደቅኻ ክትርእዮ እንከለኻ እዩ እቲ ዕጋበት። ሕጂ ንኣብነትሲ ንስኻ ትካል ጌርካ እኹል ገንዘብ ትረክብ ተኻዕብት ኣለኻ። ገንዘብ ስለ ዝረኸብካ ግን ትሕጎስ ማለት ኣይኮነን። ወይ እቲ ገንዘብ ናብ ሓጎስ ኣይቅየርን እዩ። ገንዘብ እኳ መሳለጢ እዩ። ቆልዓ ተዕብየሉ፣ ተካእትኻ ተፍርየሉ ኣለካ እምበር። ኣንታ መብሬ ዓርከይ፣ እዚ ትብሎ ዘለኻ እኮ ንዓይ ጥራሕ ዝምልከት ኣይኮነን። ብዓቢኡ እውን እኮ ንኣርሴማ። ርድኣኒ። ግን ኣነ ንኣርሴማ በዲለ ኣይኮንኩን ዝብለካ ዘለኹ። ካብኣ ወጻኢ ምስ ካልእ እንድሕር ወጺአ ደኣ እሞ ክትብደል እያ እምበር፣ እንታይ ደኣ ደሊኻ? እወ፣ ግን እቲ ንዓኣ ትህባ ክብሪ፣ ተገዳስነት ከየጉደልካ ማለት እዩ። እንታይ ግድኻ መብሬ ዓርከይ? ኣቓልቦኻ እንተ ደኣ ተጠምዚዙ፣ ተገዳስነትካ ክጎድል ከኣ ግድን እዩ። እታ ውላድ ደልየ ዝቐርባ ዘለኹ ሰብ እውን እኮ ምሉእ ተገዳስነት እያ ክትደሊ። ኣንታ ወዲ ኣካቢድካ እንዶ ይትረኣየ። ዝኾነ ነገር፣ ዋላ እቲ ዝፈኾሰ ማለት እዩ። ኣካቢድካ እንድሕር ደኣ ርኢኻያ፣ ሰፍ ኣይብልን። ደሓር ከኣ ኣርሴማ እኮ ለባም ሰብ እያ። ማለተይሲ፣ ኣርሴማ መስተውዓሊት እያ። እሞኸ፣ ዋላ እኳ ኣብቲ ፈለማ ጸላዕላዕ ክብላ ግድን እንተኾነ፣ ደሓር ግን ንዓኣ ጸሊእኻ ወይ እውን ነታ ተቕርባ ሰብ ልዕሊኣ ጠሚትካ ዝገበርካያ ከም ዘይኮነ ክርዳእ እዩ። ኣላ መብሬ። ናይ ብሓቂ ሕቶ ውላድ ኮይኑ እምበር፣ ዓርሱ ደኣ እንታይ ዝወጸ? ስለዚሲ ክትጸልኣ፣ ክትመንዋ ከም ዘይትኽእል ይትረፍ ንዓኣ ንዝኾነ ሰብ ፍሉጥ እዩ። ስለዚሲ እንዳፈተወኒ ተገዲዱ እዩ ዝገብሮ ዘሎ ኢላሲ ምኽኑይ ክትገብሮ ትኽእል እያ ማለትካ ዲኻ? ግድን። ኣይምሰልካ መብሬ ዓርከይ። ብኻልኦት ዘድፈርካያ ጓል ኣንስተይቲ ብዝኾነ ይኹን ምኽንያት ቅቡልን ምኹኑይን ክትገብሮ ኣይትኽእልን ኢኻ። ንስኻ ነዚ ነገር ክትኣትዎ እንተ ደኣ ኾንካ፣ ነዚ ፈሊጥካ ነቲ ክመጸካ ዝኽእል ክትቅበሎን ክትጻወሮን ከም ትኽእል ፈሊጥካ ጥራሕ ኢኻ ክትኣትዎ ዘለካ። ኖ፣ ኖ፣ ኖ። ብኡ ሕጂ እኮ ግድን ኣይኮነን። ብስቱር መንገዲ ካልእ ህይወት ክትመርሕ ትኽእል ኢኻ። ዋ፣ ብወሰን ከም ዝወለዱ ካይተፈለጡ ዝነብሩ ክንደይ ድዮም? ደቅኹም ምስ ዓበዩ፣ ኣብ ዝብጻሕ ምስ በጽሑ እንተፈለጠት ከኣ ጸገም የብሉን። ስለምንታይ ማዕረ ክንድዚ የሸግረኒ ኣሎ ኣይትበለኒ። ኣዝየ፣ ኣዝየ ካብ መጠን ንላዕሊ ተሸጊረ ስለ ዘለኹ ከሸግረካ ግድን እዩ። ብዝኾነ ይኹን መገዲ እዘን ንብረት እዚኤን ኣብ ኢደይ ክኣትዋ ኣለወን። እዛ ሰብ እዚኣ ዓቢ ውዕለት ትገብረልና ከም ዘላ ጽቡቕ ገይረ ክርዳእ ኣለዎ። ምርዳእ? ምርዳእ ደኣ እሞ እንታይ ኮይኑ ዘይርዳእ? እሞ እናተረዳእ ክነጽገኒ? እንታይ ክትረክብ ወደይ? እዚ እኮ ንዓይ ናይ ምትካልን ምንቃልን ሕቶ እዩ። እዚ ባይ ትገብሮ ዘላ ልክዕ ኣባኻ ከም ትገብሮ ዘላ ክርዳእ ኣለዎ። ኣታ ማቴዎስ፣ ኣነ ደጊመ ደጋጊመ እዚ ናይ ማቴዎስ ጉዳይ ዓርከይ ጉዳይ እዩ። ንዓይ ትገብርለይ ከም ዘለኺ ሕሰብ እየ ኢለ። እሞ ኢሂ፣ ኣይትኣምነን ዲኻ ዘለኻ? ምእማን ደኣ እሞ እንታይ ኮይኑ እሞ ዘይኣምነካ? ኖ፣ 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 ኖ። ዝኣመንካኒ ትመስል። ኣታ መሓሪ እንተ ኮይና ንሳ ዘይእምንቲ እዩ ገሪምኒ ዘሎ። እምበር ንዓኻ ደኣ ተኾይነ ዘይኣምነካ። ክስታይ ትገበርና። እንታይ? ቋንቋ ተቐይርና። ቋንቋ? እንታይ ማለትካ እዩ? ካብ ብቓላት ብተግባር ክንዛረብ ኣታ መሓሪ፣ በቃ ብተግባር ክንዛረብ። ሕራይ በል እስከ ንግደፎ። ሕክምና ክትገብሩ ኣለኹም ዶ? ሕክምና ደኣ። ደሓን ማማየ፣ ኣነን ኣማንን ተረዳዲእና ኣለና። ዋ፣ እንታይ ዲኹም ተረዳዲእኩም? ኣቲ ማማ። ዕርፊ ዘጽንዐዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ። በሪ ሓቂ ክፈት፣ ዕርፊኡ ምስጢር ጽዋእ ጸብሪ፣ ጸቐጥ ዕርፊ ንቕሓት ሕልፊ፣ ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ፣ ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ።